ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሀሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ፣ ነዚ ዛንታ ላይክ፣ ሳብስክራይብ ብምግባር ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም ሰናይ ምክትታል። ንዓይ ኣለትኒ ዝብላ ሓንቲ እንኮ ሓፍተይ ጥራሕ እያ። ይኹን እምበር ኣብ ምንም ክሕግዛ ዘይክእለሉ ሰዓት ብኸቢድ ሓመመት። እንድሕር ብቕልጡፍ ግቡእ ሕክምና ዘይረኺባ ድማ ድሕሪ ሂደት መዓልትታት ከም ዝስእና እዩ ሓኪም ኣጠንቂቑኒ። ይኹን እምበር እቲ ንመሐከሚ ዝኸውን ገንዘብ ምርካብ ኣይከኣልኩን። ኣብዚ ጸገም ተዋጢረ እናሃለኹ ሃንደበት ሓደ ሃፍታም ሰብኣይ ተኻፋሊ ጸገመይ ክኸውን ኢሉ ኣብ ህይወተይ ኣተወ። ኣነ እውን እቲ ጸገመይ ሪኡ ብቐሊሉ ዝቐርበኒ ሰብ ስለ ዘይነበረ ግዘ ከይወሰድኩ ንኽቐርቦ ተገደድኩ። ኣብቲ እዋን ሓገዝ ከተኣኻኽብ ዋላ እኳ እንተፈተንኩ ክኣኽለለይ ግን ኣይከኣለን። ሓፍተይ እውን እቲ ሕማም እናገደዳ መጸ። ዝነበረ ንብረት ይኹን ናይ ወለድና ገዛ ተሸይጡ፣ ህይወት ሓፍተይ ግና ከትርፍ ብዘይምኽኣሉ ካብ ሕቑፊ ወለድና ወጺና ዘይንፈልጥ ክልተ ኣዋልድ ኣሕዋት ንጸገም ተሰጣሕና። ገሊኡ ሰብ ተስፋ ከቑርጸና፣ ገሊኡ ድማ ዋላ ብገንዘብ ኣይሓግዝ ተስፋ ይህበና። ቅድሚ ሓፍተይ ናብ ዝኸፍአ ብርኪ ምብጻሓ ኣነ ኣፍቃሪ ነይሩኒ እዩ። ይኹን እምበር ብኹነታት ሓፍተይ ግና ኣድህቦይ ቀኒሰሉ ነበርኩ። ብጣዕሚ ኣዝየ ዘፍቅሮ ዝነበርኩ፣ ከይረኸብክዎ ዘይውዕል ጽቡቕ ናይ ፍቕሪ ግዘ ነሕልፍ ነይርና። ይኹን እምበር ምስ ኣፍቃሪየይ ካብ ፍቕራዊ ርክብ ሓሊፉ ዝፈጸምናዮ ዋላ ሓደ ነገር ኣይነበረን። ኣፍቃሪየይ ንዓይ ንምርካብን ንቐጻሊ ፍቕራዊ ህይወትና ክዕንብብ ዘይከፈሎ መስዋእቲ ኣይነበረን። ወለደይ ብህይወት እናሃለዉ ናይ ሃይስኩል ተምሃሪት እናሃለኹ እየ ዝተፋለጥክዎ። ጽቡቕ ኢኮኖሚ ዝነበሮም ወለደይ ዝደለኽዎ የማልኡለይ ስለ ዝነበሩ፣ እቲ ኣፍቃሪየይ ዘድልዮ ገንዘብ ምኽንያት እንዳገበርኩ ይህቦ ነይረ። ኣብ ትምህርቲ እንትኸይድ ይኹን ካብ ትምህርቲ እንትምለስ ኩሉ ግዘ ኣብ ጎነይ እዩ፣ ኣይንፈላለን። እዚ ድማ ፍቕርና ዝበለጸ ክዛይድ ገይርዎ እዩ። ወለደይ ነጻነት ስለ ዝህቡኒ ዝነበሩ፣ መዓልቲ ፍቑራት፣ ናይ ዝተወለድናሉ መዓልቲ እናበልና መምስ መጻምድትና ክንዘናጋዕ ነሕልፎ ነይርና። ድንግል ስለ ዝነበርኩ ንርክብ ብጣዕሚ እየ ዝኣብዮ ዝነበርኩ። ንርክብ ክሓተኒ እንተሎ ፈሪሐ እየ ወይ ደስ ኣይበለንን ኢለ ኣይህቦን ነይረ። ገንዘብ እንተደሊኻ እንካ፣ ካሊእ ግና ግዜኡ ምስ ኣኸለ ክኸውን እዩ፣ ሕዚ ግና ኣይኸውንን እንዳበልኩ ብዙሕ ግዜ ደፊኤዮ እየ። ብርግጽ ብጣዕሚ እየ ዘፍቅሮ ነይረ። ንርክብ ግና ዋላ ውሽጠይ ደስ እንተበለኒ ፍቓድ ክህቦ ግን ኣይከኣልኩን። ኣፍቃሪየይ እውን ትኹረት ኣብቲ ዝህቦ ገንዘብ እንዳገበረ መጸ። ናይ ገንዘብ ፍልፍሉ ኣነ እየ ኮይነ። ከምዚ እናበልና 10ይ ክፍሊ በጻሕኩ። ኣብዚ መንጎ ግና ሓደ ንህይወትና ናብ ሓደጋ ዘእቱን ብዓቕሚ ጓል ሄዋን ክጻወሮ ዘይክእል ፈተና ገጢሙኒ። ኣቦይ ነደይ ቀቲሉ ንባዕሉ ሞተ። እዚ ህይወት ንዓይን ንንእሽተን ሓፍተይን ዝኸፍአ ናይ ህይወት ጸገማት ሒዙልና መጸ። እቲ ሓቂ ከምዚ እዩ። ኣቦይ ኩሉ ግዘ ነደይ ምስ ካሊእ ሰብኣይ ይጥርጥራ ስለ ዝነበረ፣ እቲ ሓቂ ግልጺ ጌርኪ ንገርኒ እሞ ብስርዓት ንፋታሕ። ስለዚ ገዛና ሸይጥና ድማ ዝግበአና ንማቐል። ኣነ እውን ናተይ ህይወት ክምስርት፣ ንስኺ እውን ምስቲ ትደልይዮ ትነብሪ እንዳበለ ብዙሕ ግዘ ይልምና ነይሩ። እንተ ኣደይ ግና እቲ ኣቦይ ዝብሎ ዝነበረ ጥርጣረ ጌጋ ከም ዝኾነን ምስ ማንም ሰብኣይ ርክብ ከም ዘይነበራን ንጽሕቲ ምዃና ክተርድኦ ትፍትን። ኮታስ በዚ ሓሳብ ኣቦይ እስኪ እሺ፣ በዓል ኣመልስያ ማይ ሰትዩ ይጠርጥ ከም ዝበሃል ኣብ ከይዲ ክርከብ እዩ። ሽዑ ናይ ባዕለይ ውሳነ ኣለኒ ይብላ ነበረ። ሓደ መዓልቲ ንግሆ ተላዒሉ ግና ክዳነይ ጠራንፍለይ ኢሉ ናብ ካሊእ ዓዲ ንስራሕ ከም ዝተጸውዐ ነደይ ይነግራ። እዚ ተግባሩ ድማ ዝተለመደ ስለ ዝነበረ ኣደይ ምንም ኣይጠርጠረትን። ኣቦይ ናብ ስራሕ ኢሉ ምስ ከደ ኣብ ካልኣይ መዓልቲ ግና ሓደ ቅድሚኡ ርእየዮ ዘይፈልጥ ኣብቲ ገዛና ተኸሰተ። ኣነን ሓፍተይን ኣብ ሓንቲ መደቀሲ ኢና ንበይንና ንድቅስ። እዛ ምንኣስ ሓፍተይ ናይ ጥዕና ጸገም ስለ ዝነበራ ኣብቲ መደቀሲየይ ኮይነ ዝደቀስኩ መሲለ በቲ ብጨርቂ መጋረዲ ዝተሸፈነ መሽኮት እናቋመትኩ ዝረኣኽዎ ነገር ንምእማን ከበደኒ። ናይ ብሓቂ እታ ብፍቕርን ብሓልዮትን ዘዕበየትኒ ኣደይ ጸባያ ከምዚ እዩ እናበልኩ ናይ ኣደይ ግዕዝይና ንፈለማ እዋን ኣብቲ ልዕሊ ምሽክን ኣቦይ እትገብሮ ዝነበረት ብዕልግና ብዓይነይ ገጠመኒ። ካብ ምክትታል ንድሓር ኣይበልኩን። ናብ ሳሎን ኣትዮም የዋግዑ ከም ዘለዉ ክትትል ቀጸልኩ። ከምቲ ኩሉ ግዜ ምስ ኣቦይ እትገብሮ ዝነበረት ናይ ቅድሚ ድቃስ መደብ ወይኒ ከፊቶም ክሰትዩ ተሓቢኤ ጉድ ኣደይ መወዳእትኡ ክርኢ ይጽበ። ይኹን እምበር ሃንደበት ናብ መደቀሲ ሒዛቶ ኣተወት። ኣብቲ ብኽብሪ ወለደይ ዝድቅስሉ ዝነበሩ ዓራት ኣብታ ሽዓ ምሸት ግና እቲ ናይ ወላዲተይ ናይ ጾታዊ ርክብ ድምጺ ክሰምዕ እንተለኹ ኣዝዩ ሰቕጣጢ ዓቕለይ ገበርኩን ኣመና ጸሊኤያ። ብቕልጡፍ ናብቲ ንእሽተን ሓፍተይ እትድቅሰሉ ዓራት ከይደ ክፉእ ከይርኢ ክፉእ ከይሰምዕ ዝጸላእኹ ክመስል ህይወተይ ተጨነቐት። ሓደ ሓሳብ ግን ነይሩኒ እዩ። ሽዑ ግና ምዝራብ ኣይከኣልኩን። ንጽባሒቱ ግና ክነግራ እሞ እንድሕር እቲ ተግባር ገዲፋቶ ነቦይ ይነግሮን እንድሕር ዘይትሰምዐኒ ኮይና ግና ባዕለይ እቲ ሓቂ ነጊረ ከፋትሓ ዝብል ሓሳብ ክሓስብ ጀመርኩ። ብጣዕሚ በደይ ሓፊረ። እዚ ክትገብር ፍጹም ኣይተጸበኽዋን ነይረ። በቃ ብድሕሪ እዚ ናይ ኣደይ ብዕልግና ፈለጥኩ። እዚ ምስ ረኣኹ ድቃስ ኣበየኒ። ለይቲ እንዳደፍአ እንትኸይድ ግና ድቃስ ክፈራረቐኒ ጀመረ። ኣብዚ መንጎ ናይ ኣደይ መደቀሲ እንትኹሕኳሕ ሰማዕኹ። እንታይ ይኸውን ምግማት ኣይከኣልኩን። ኣብቲ ኸውታ ለይቲ ግና መን ይኹሕኩሕ ዝበኣሰ ከጭንቐኒ ጀመረ። ኩነታት ክፈልጥ ይጽበ። ብተደጋጋሚ ተኳሕኲሑ፣ ከፋቲ ግን ሰኣነ። ድሕሪ ዝተወሰነ ግና ኣደይ ነቲ ውሽማኣ ክሕባእ ብምግባር ነቦይ ከፈተቶ። ብኸመይ ኣብቲ ዘይእመን ከውታ ለይቲ ክመጽእ ከም ዝኸኣለ ኣዝየ ደንገጻ። ክኣቱ ደለየ፣ እንተ ንሳ ግና ኣብቲ በሪ ደው ኢላ ምንም ከም ዘየለ ሓቒፋ ብምስዓም ነገር ክተጣፍእ ዝደለየት ትመስል። ኣቦይ ግና ኣብ ከባቢ ኣፍ ልባ ብኢዱ ደፊእዋ ኣተወ። ሓደ ወዲ ካብቲ መደቀሲ ሃዲሙ ንደገ ወጸ። እዚ እንትኸውን ንሶም ብዘይርእዩኒ ተጸጊዐ ፍዳ ወለደይ ይዕዘብ ነበርኩ። ኣቦይ ነቲ ውሽማ ኣይሰዓቦን። ነደይ ግና ኣብ መዓንጥኡ ዝነበረ ሽጉጥ መዚዙ ብምውጻእ፣ "እዚ ከይመጽእ እየ እዚ ኩሉ ዝልምነኪ ነይረ እምበር ኣብ ልዕለይ ከም ትኸዲ ኣጸቢቐ ይፈልጥ ነይረ እየ። እንተ ሕዚ ግና ናይ መወዳእታ እዩ" ብምባል ነደይ ምስ ቀተላ ንባዕሉ እውን እታ ሽጉጥ ሰተያ። ኣነ ኣቦይ ሽጉጥ ምስ ኣውፀ ምንም ከድሕን ኣይከኣልኩን። የግዳስ ኣቦይ እውን ተደገመ። ኣብ ልዕሊ ሬሳ ክልቲኦም ወለደይ ኮይነ ኣውያት እንተስምዕ ለይቲ ብምንባሩ ክረድአኒ ዝመፀ ሰብ ዘንጊዑ እዩ ዝነበረ። ቀስ ብቐስ ብዙሕ ሰብ ተኣከበ። ወለደይ ሕጊ ከይረአዩ ናብ ሕክምና ከይኸዱ ተባሃለ። ናብ ሕክምና ዘንጊዖም ተወሰዱ። ይኹን እምበር ኩነታት ወለደይ ንኹሉ ሰብ ኣዝዩ ዘጨንቕ እዩ ዝነበረ። እቲ ውሽማ መን ምዃኑን ካበይ ከም ዝመፀን ዋላ እኳ እንተተሓተትኩ ቅድሚኡ ርእየዮ ስለ ዘይፈልጥን ኣብታ ምሸት እውን እቲ ኩነታት ደኣ እምበር መልክዕ እቲ ሰብኣይ ኣየስተውዐልክዎን። ምኽንያት ሞት ወለደይ እቲ ውሽማ ዋላ እኳ እንተነበረ እቲ ዝቐተለ ኣቦይ ግና ብህይወት ዘይምንባሩ እቲ ጉዳይ ብኡ ኸተመ። ናብራ ብሕቲ ብዘይ ወለዲ ተጀመረ። ምዛ ጥዕና ዘይትጸግብ ብሓይሊ ሕክምና እትነብር ሓፍተይ ናብራ ክንደፍኦ ፈተና። ካብ ግዘ ናብ ግዘ ግና እታ ምንኣስ ሓፍተይ እቲ ሕማማ እንዳገደዳ መጸ። ኣነ እውን እቲ ክትረኽቦ ዝግብኣ መድሓኒት በቲ ዝነበረ ናይ ወለድና ገንዘብ ብምሕካም ወዳእኽዎ። ይኹን እምበር ክትድሕን ኣይከኣለትን። ሓፍተይ ንምሕካም ዝነበረ ገንዘብ ምስ ወዳእኹ ምስ ናይ ከባቢ ጎረባብትናን ግዱሳትን እናዋፁ ቁሩብ መዓልቲ ምስ ሕማማ ጸንሐት። ንተወሳኺ ሕክምና ግና ደገ ወፂኣ እንተዘይተሓኪማ ከም ዘይትድሕን ሓኪም ይነግረኒ። ሽዑ ዝነበረኒ መማረፂ ገዛ ምሻጥ እዩ። እቲ ናይ ወለደይ ገዛ ምስ ተሸጠ ነቲ ሕክምና ዝኣክል ኣይነበረን። ስለዚ ነቲ ዘድሊ ገንዘብ እንተ ደኣ ዘይተቐሪቡ እታ ሓፍተይ ከም እትመውት ይንገረኒ። ኣብዚ ግዘ ብሰንኪ ናይ ወለደይ ጸገም እቲ ኣፍቃሪየ ካባይ ረሓቐ። ምኽንያቱ ኩሉ እቲ ካባይ ዝደልዮ ዝነበረ ገንዘብ ተመሊሰ ኣነ ናብ ልመና ስለ ዝወደቅኩ ክህቦ ኣይከኣልኩን። ኣብዚ ሰዓት ከምዛ ዘይፈልጠኒ ኾነ። ኩሉ ዝፈልጠኒ ሰብ ሓጊዙ ተመኒዎ እዩ። ካልእ ይትረፍስ ክድሕን ድያ ዘይትፍለጥ ሓፍትኺ ንምንታይ ገንዘብ ክትውድእላ እናበሉ ብዙሓት ይምዕዱኒ። ሓፍተይ ቅድሚ ናብ ደገ ንሕክምና ምኻዳ ንብዙሕ ወፃኢታት ክንዳረግ ጌራትኒ እያ። ሓደ መዓልቲ ግና ካብ ኩሉ ግዜ ብዝተፈለየ ሓደ ተጓንፎ ኣጋጠመኒ። ኣብታ ሓፍተይ ትሕከመሉ ዝነበረት ሆስፒታል ወስቢ ኩነታተይ ዘስተውዐለለይ ሰብኣይ ቅረብ ኢሉ ብዛዕባ ሓፍተይ ክጥይቐንን ከማኽረንን ጀመረ። ኣነ እውን ኣብቲ ሰዓት ቅርሺ ጥራሕ ከም ዘድልየኒ ነገርክዎ። መጠን እቲ ንሓፍተይ ንመሐከሚ ዘድልያ ገንዘብ ይሓተኒ። ኣነ እውን እቲ ዝተዋሃበኒ ናይ ሕክምና ወረቐት ኣርኣኽዎ። ቀሊል እዩ፣ ሓፍትኺ ኣነ ባዕለይ ክሕክማ ይኽእል እየ ይብለኒ። በቃ ንዓይ ሓደ ዓብዪ ተስፋ ዝረኸብኩ ኮይኑ ተሰምዐኒ። ግና ሓደ ዓብዪ ጉዳይ ከም ዘለኒ ግና ሓቢሩኒ እዩ። ካባይ እንታይ ከም ዝደሊ ሓቶ። እቲ ሰብኣይ ንዓይ ሓፍተይ ተሓኪማ ክሳብ እትድሕን ምስኡ ርክብ ክፍጽምን ንሱ ድማ ክሳብ ሕክምናኣ ትውድእ እቲ ገንዘብ ዘድሊ ባዕሉ ከም ዝሽፍኖን እዩ እቲ ዘቕረበለይ ሓሳብ። እሺ እውን እምቢ እውን ዘይብሉ ሓዲገዮ ናብ ሓፍተይ ዝደቀሰትሉ ዓራት ብምኻድ ተደፊኤ ክበኪ ጸናሕኩ። ኣብቲ ሕክምና ዝረአዩኒ ሰባት ብኣይ ሓዘኑ። ግና ሓዚንካ እትድሕን ሓፍተይ ነበረትንን። እቲ ንሓፍተይ ከድሕና ዝኽእል እንኮ መማረፂ ገንዘብ ጥራሕ እዩ ዝነበረ። ኩነታት ሓፍተይ እናኸፍአ ምስ ከደ ግና ናብቲ ተስፋ ዝሃበኒ ሰብኣይ ደወልኩሉ። እቲ ገንዘብ እምበር ብዛዕባ ነብሰይ ይኹን ህይወተይ ዝረአየኒ ነገር ኣይነበረን። ብሓሳበይ ተሰማሚዕኺ ይብለኒ። ኣነ እውን ናይ መወዳእታ ዕድል ምንባር ሓፍተይ ኣብ ኢደይ ዘላ መሰለኒ እወ በልክዎ። ብዝተሰዓረ ድኹም መንፈስ እቲ ንግዜያዊ ኣብቲ ሕክምና ንሓፍተይ ምምላእ ዝኸበደኒ ዝነበረ ንኸባቢ ሓደ ሰሙን ሙሉእ ወፃኢ ባዕሉ ክሽፍነላ ጀመረ። ንዓይ ግና ኣብታ ሕራይ ዝበልክዎ መዓልቲ እዩ ድንግልናይ ወሲዱኒ። ሰሙን ሙሉእ ምስኡ ርክብ ከየቋረፅኩ ፈጺመ። ብድሕሪ ሰሙን ግና እቲ ሓፍተይ ምስ ዓባይ ሓፍቱ ኣብ ደገ ብሓላፍነት ኩሉ ወፃኢ ተሸፊኑላ ተሓኪማ ክትመጽእ ይነግረኒ። ንዓይ ክሰደኒ ኣይደለየን። ኣነ እውን ሓፍተይ ንኽትሕከም ሙሉእ እምነት ስለ ዝገበርኩ እሺ ኢለ ምስ ኣብ ደገ እትነብር ሓፍቱ ብሓላፍነት ሒዛታ ኸደት። ሓፍተይ ድሕሪ ኣዋርሕ ድሒና ቅድሚ ሕዚ ዘይነበራ ጥዕና ሒዛ ተመለሰት። ይኹን እምበር ሓፍተይ ተሓኪማ ክሳብ እትምለስ ምስቲ ንሓፍተይ ክብል ዝተወዓዓልክዎ ሰብኣይ ጽናሕኩ። ካብቲ ዝተኻረኽዎ ገዛ እንዳወሰደ እዩ ኣብ ቃሕትኡ ርክብ ዝፍጽመለይ ጸኒሑ። ሓፍተይ ድሒና ከም ዝነበረትን ኣብ ቀረባ ግዜ ከም እትምለስን ዋላ እኳ እንተፈለጥኩ ንዓይ ግና ሓደ ጸገም ኣጋጢሙኒ። ኣብቲ ገዝኡ ከባቢ ዝኾነ ገዛዚአ ክኣቱ ብምባል ኣብቲ በሪ እናተጸበኽዎ እናሃለኹ ሓደ መንእሰይ ወዲ ሓፍተይ ነብስኺ ሃፍታም ስለ ዝኾነ ተታለልያ ኸይትህልዊ፣ እቲ ምሳኺ ዘሎ ሰብኣይ ክንደይ ኣዋልድ ብገንዘብ ዘበላሽዎ እዩ ኢሉ እናተሰወረ። እናተሓንፈጽኩ ድማ ሕክምና ብምኻድ ኩነታተይ ከረጋግጽ ደለኹ። እቲ ዝተባህለ ኣይተረፈን። ንሓፍተይ ከድሕን ክብል ኣነ ናብ ሓደጋ ኣተኹ። እቲ ሓኪም ከረጋግአኒ ድሕሪ ምጽናሕ እንድሕር ብኣግባቡ መድሓኒት ወሲድኪ ናይ ምንባር ዕድል ኣለኪ እዩ። እዚ መርድእ ምስ ሰማዕኹ ሓፍተይ ናብ ዓዳ ድሒና ተመለሰት። ይኹን እምበር እዚ ንዓ ክብል ዝኸፈልክዎ መስዋእቲ እንድሕር ሓፍተይ ደኣ ሰሚዓ ብሕሱም ጭንቀት ናብ ዝኸፍአ ሕማም ከይትወድቕ ፈራሕኩ። ስለዚ ዝነበረኒ መማረፂ ኩሉ ምሽጥር ገይረ ክነብር እዩ ዝነበረ። ይኹን እምበር ሓፍተይ ኣብ ደገ ተሓኪማ ድሒና ምስ ተመለሰት ብሓደ ዓብዪ ሕቶ ክተዋጥረኒ ጀመረት። እቲ በዓል ውዕለታይ ሰብኣይ ከመስግኖ ስለ ዝደሊ ኣራኽብኒ ትብለኒ ኣላ። ኣነ ግና ንገንዘብ ክብል ህይወተይ ስለ ዘበላሽወኒ ንኸይረኽቦ እየ ጸሪፈ ተፈላለዮ። ግና ሓፍተይ እቲ ምሽጥር ስለ ዘይትፈልጥ ከም ቁኑዕ ሰብ እያ ሓሲባቶ። ከራኽባ ከም ዘይኽእልን ናብ ካሊእ ዓዲ ከም ዝኸደን ኣምሲለ ከርድእ ኣይፍትን። እንተ ንሳ ግና ንምንታይ እዚ ኩሉ ወጻኢ በይኑ ክኸፍለለይ ዝኸኣለ እናበለት ዕረፍቲ ኸሊኣትኒ። ይኹን እምበር እታ ምስኣ ንደገ ክትሕክማ ሒዛታ ዝኸደት ሓፍቱ ግና ስልኪ እንዳደወለት ኩነታት ጥዕናኣ ተሓታ ስለ ዝነበረት ናይ ተሓዋ ስልኪ እውን ሃበታ። ስልኪ ደዊላ ድማ ረኸበቶ። ንሓዳር ከም ዝደልየኒ ንሓፍተይ ይነግራ። ሓፍተይ እውን እቲ ውሽጢ ከይፈለጠት ሕራይ ንኽብሎ ትደፋፍአኒ። እቲ ዘስግአኒ ግና ኣነ ንሓዳር ምስ ኣበኽዎ ሓፍተይ ነቲ ዝገብረላ ጽቡቕ ንኽትመልስ ክትብል ንሳ ምስኡ ንኽትኸውን ትሓተነላ። ንሱ እውን እንድሕር ሓፍትኺ ኣብያትኒ ምሳኺ ክኸውን ይኽእል እየ እንዳበላ እዩ። ምዛ ንእሽተን ሓፍተይ ድማ ስምምዕ ስኢና ወይ ሕራይ በልዮ ወይ ኣነ ክሰምዖ እየ ትብለነላ። ምሽጥር ደፊነ ምስ በዳልየይ ሓዳር ክገብር ዋላስ እቲ ሓቂ ንሓፍተይ ደርጒሐ ዓሪፈ ክቕመጥ? እንታይ ይሕሸኒ? እንታይ ትመኽሩኒ? በጃኹም ሓሳብ ርእይቶኹም ስለ ዘድልየኒ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ፣ ከንብቦ እየ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዛ በዓልቲ ዛንታና ሓሳብ ርእይቶ እንተ ደኣ ሃልዩኩም ሓሳብ ርእይቶኹም ግደፉላ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና ሰሰናዩ።